እሱ መባእሲት መጺኺ ከመይ ቀኒኹማ ኧረ ቁሱ ቅሱ ኸሊአ መጺ እሱ መባእሲት መጺኺ ከመይ ቀኒኹማ ኧረ ቁሱ ቅሱ ኸሊአ መጺ እሱ መባእሲት መጺኺ ከመይ ቀኒኸ ደሓን ዲኺ ወይ እዛ ቃርያ እትገድፊናኒ ኢኺ አትሰይት መንግስት ታብታ ኢድኪ ይባረኽ ተረአተ ክንዲኽ ላይ አንተ ተሓንቲ ቁስል ላምበር ተቐያሕ ቁሱ መሓዛኣ ነሄሩ መባእሲት ኣላ ሓንቲ ስኸዳ ወሪድኪ ከንፈርክ እንዳናኸስክ እኮ ደሓን ኢኺ ዋ እንዳሎ ፀልማት ገይረ እዮ ክድቅስ ደለኝ ደቃ ከፊተ ዝድቅስ መፀ ይምፃእ ዘይመፀ ይምፃእ ኢለ ካብ ስቐኢለ ዘብል ኢላ ከምኡ ዳሕሸኒ ቁሲ ሰዓት ነው የደሆነ ቁሲ አጫዊት ካሙጣ አሸካየን እንዳለ ቁስዋ ታኪን እንዲም ሲለኪ ደቢሮን ሆይን ኮይ ባጥፊክ እንዲ خدا انا وح جرك لك الله ده قدامك يريك حاسس كنت منين تمنس سني بس وانا سمعت ነገር አለው صباح تريني خصيوا صباح متي بقصي لما انت لا تصلمي سندي كذا كل دقيقه سانتا متينا الى خيت بهر قفات جمير لو زعدي با انا انت هتف نسخ بادي يلخي ليتنا اتخم دق حدرت ناس كوسي مونيتايز كون كندي حقي ولا مونيتايز كون كي اخي ولا بهجي اخي دك حدثنا با مش سوية أو سوية نبلوان كتصبع معاتين قال خاي بلوان تصدق تمتعين تفقه
በቃ ሞ ዋ ቁርስየ ክንደይ ለኽትንትኖ ሕጂ ደኣ እምበር ፃሕዊ ቪድዮ ሰሪሐ ትርኢ ለይተኾንከ ክትንትነልኪ ግን ሓንቲ ደኔራስ ይበሃል ዋይ እንታይ ናታን ወይ እንታይ ኮይኑ እንት ዘይድብር እዚ ዝኾነ ፀሖ ደከረደኪ አርሱ መንቶቼ እንኳን ደህና መጣሽ እህቴ ሰላም ነሽ እንዴት ነሽ መጣን እንኳን ደህና መጣሽ እህቴ እንዴት ነሽ እሱባ እቶ በቃ ንገዛ ክመፅእ እሱ ኣኽለና ኣነ ዳሕረካ ቋሒለ ከይሓደር እሞ ቆይ አመሰግናለሁ መንቶቼ አንቺ እንዴት ነሽ ዩቲዩብ እንዴት ነው ሕራይ እንደራ ዛሕራይ ዳ ኸመይ ከምዚ ኸይራ ኣብ ትግራይ እሺ ዝበሃል ዛሕራይ ካበይ ምፅኸያ ካብ መን ክሰሪቅያ ምን ጨርካያ ቅሴ በቃ ድቃስ ከለኻና ብንለው ዞም ገዛ የተው በቃ ክመፀኪ ምዃኑን ኣዘይ ሰዓተ እየ ከፊተ ናበይንኻ ገዛ ሒዝካ ይፅቡቕ ባይሽ ክፈትሽ أتفيلك الله غدي
سنة أنا صحيح فلمكم مثلا كيجون